ቢዘን ከድና ሕጂ፣ ቢዘን ኣቲና ግን ዋላ እቲ ውሽጢ እቲ ክስታይ ዝነበርዎ ይሃሉ ግን ጸላኢ ስለ ዝደረበ ኣብቲ ቦታ ቀዲሙ ልዕሊ እቲ ተሓስብ ዓቕሚ ስለ ዝጸንሐ ኣብኡ ሕጂ እቲ ምትህልላኽ ቁም ነገር የብሉን ተባሂሉ ተመለሱ ተባሂልና። ሕጂ እቲ ዝገርም ሕጂ ስለ ዘይንፈልጦ እቲ ቦታ ግመ ከዓ ስለ ዝነበረ ንኩበ ሕጂ ንሸነኽ ጸጋምና ገዲፍና ንመጽእ ተኺልና ንወርድ ታሕቲ። ሕጂ እዛ ጋንታ ዕፉን ነይሩ ተኺላ ትኸይድ፣ ጸላኢ ሕጂ ኣኽቢብዋ። ቅድሚኡ ግን ሓንቲ ጓል ሓለፋ ዝብልዋ ፈንጂ ሃሪምዋ ኣርባዕተ ሰብ ተሰኪሞማ ወፁ። እታ ጋንታ ብምልእታ ግን ንቕድሚኣ እንዳኸደት እንዳኸደት ኣብ ጸላኢ ኣኽቢቡ፣ ገሊኦም በዓል ፍጹም ድዮም ገለ ዝበሃሉ ስውኡ ክሳብ 15 ገለ ኣቢሎም ተማሪኾማ። ፈሮብያ ኢና ኣቲና። ኣብታ ፈሮብያ ምናልባት ኣነ ንእሽተይ ኣብኣ ከም ነጥቢ ዝውስኸላ፣ እታ ዝኣተወት ጋንታ ናይ በዲር እያ ነይራ። ናይ በዲር ምስ ኣተወታ ጋንታ፣ ጸላኢ ድሮ ካሚን ኣእትይዋ ኣቐዲሙ ንቕድሚት ሓሊፉ ስለ ዝጸንሐ፣ ኣብዚኣ እታ ኣሃዱ እታ ጋንታ ኣብ ትሕቲ ጸላኢ ወዲቓ፣ ጓል ሓለፋ ካብተን ኣብኡ ዝነበረት ተጻዒራ ወጺኣ። ኣነ ብኣካል ባዕለይ ሓኪመያ። ብድሕሪኡ ምናልባት እታ ጋንታ ካብዚኣ ንኣለም በቃኝ ዝበጽሑ እሞ ክልተ ሰባት፣ ድሕሪ ኲናት ምውዳእ ናይ ኤርትራ፣ ካብ ኣለም በቃኝ ዝመጹ ነይሮም እዮም። ስርሒት ፈንቅል ብዕለት 16 ወርሒ 2990 ምስ ምሕራር መላእ ምጽዋዕ ተዛዚሙ እዩ። ጅግና ህዝባዊ ሰራዊት ካብ ዕለት 11 ወርሒ 2990 ክፍለ ሰራዊታት 85፣ 61 ምስ ወሃብቲ ደገፍ መካናይዝድ ጋሕያትን ሓመልማል ንምቁጽጻር ከካይድዎ ዝቐነዩ ውግእ፣ ጸላኢ ሓይልታቱ ደራሪቡ ስለ ዝተኸላኸለ ውጽኢት ኣየምጸን። ጸላኢ ካብ ዕለት 12 ወርሒ 2990 ጀሚሩ ክሳብ ዕለት 28 ወርሒ 2990 ዘካየዶ ውግኣት፣ ወገን እውን ብተመሳሳሊ ኣብዚ ዕለታት ዘካየዶም ውግኣት ብቐጥታ ኾነ ብተዘዋዋሪ ምስ ስርሒት ፈንቅል ተኣሳሲሮም ዝቕጽሉ ዝነበሩ ውግኣት ኮይኖም፣ ህዝባዊ ሰራዊት ገና ናህሪ መጥቃዕቱ ዘይወደኣሉን ጸላኢ ድማ በቲ ሓደ ንመጥቃዕቲ ወገን እንዳተኸላኸለ ኣብ ዘይርጉእ ህሞት ዝነበረሉ ሃዋህው እዩ። ካብ 1 መጋቢት ንደሓር ግን ጸላኢ ዘመቻ ምጽዋዕ ዝሰመዮ ዓቢ ውጥን መጥቃዕቲ ኣዳልዩ ቀዳማይ መጠነ ሰፊሕ መጥቃዕቲ ዝጀመረሉን ብኣንጻሩ ህዝባዊ ግንባር ንናይ ጸላኢ ጸረ መጥቃዕቲ ከምክን ዓወታቱ ንምዕቃብ ኣብ ናይ ምክልኻል ውግእ ዝተጸምደሉ መድረኽ እዩ ኣትዩ። ስርዓት ኢትዮጵያ ኣብ ስርሒት ፈንቅል ካብ 8 ለካቲት ክሳብ 23 ለካቲት 1990 ኣብ ዝተኻየደ ውግኣት 2207 ምዉታት፣ 6254 ቁሱላት፣ 9193 ሃለዋቶም ዘይተፈልጡ፣ ብጠቕላላ 18164 ክሳራ ከም ዝነበሮ ሰነዳት ኢትዮጵያ የረጋግጽ። ካብዞም 18164 ክሳራ ጸላኢ፣ 465 መኮንናት እዮም። ካብቶም ሃለዋቶም ዘይተፈልጡ ድማ ክልተ ጀነራል መኮንናት ምሩኻት ምዃኖም እቲ ሰነድ ጸላኢ ይገልጽ። ቁጽሪ ምሩኻት 8000 ስለ ዝነበሩ፣ እቲ ኣብ ሃለዋቶም ዘይተፈልጡ ዝተጠቕሰ 9193 ኣሃዝ ልዕሊ 1000 ኣብ ቁጽሪ ምዉታት ስለ ዝኣቱ፣ ቁጽሪ ምዉታት ሰራዊት ኢትዮጵያ ናብ ኣስታት 3500 ምዃኑ ይፍለጥ። ስርዓት ኢትዮጵያ ኣብ ስርሒት ፈንቅል ዝኸሰሮ ከቢድ ኣጽዋር 103 ድሩዓት ታንክታት ዝርከቦ ዝተፈላለየ ብብዝሒ ከቢድ ኣጽዋር ከም ዝኸሰረ ሰነዱ የነጽር። ብተወሳኺ ዝተፈላለየ 106 ዓይነት ተሽከርከርቲ ተማሪኾም። ኣብዚ ስርሒት እዚ ከዓኒ ማእለያ ደይብሉ ኢና ማሪኽና ናብ ጸላኢ ኣቕኒዕና። መዳፍዕ መጺና ክሳብ 47 ዝኾኑ መዳፍዕ ናብ ጸላኢ ከም ዝቐንዑ ኢና ጌርና። ታንክታት ድሩዓት መካይን ናብ 86 ዝኸውን እዩ። ከበድቲ ጸረ ኣየር ብረታት ናብ 35 እዩ። ማእከላይ ጸረ ኣየር ብረታት ናብ 35 እዩ። ሞርተራት ናብ 56፣ ጸረ ታንክ ብረታት ናብ 256፣ ጸረ ታንክ ሚሳይላት፣ ፋጎት፣ ሚትስ እዚኣቶም 16 ጸረ ታንክ ብረታት ናብ ዓቕምና ወይ ከዓ ናብ ዓቕሚ ተኹስና ክንውስኽ ክኢልና። ናብ 1000 ዝጽጋዕ ብሬናት ተወሲኹ 884፣ ፎከስቲ ብረታት ከዓ ክሳብ 22,000 ዝኸውን እዩ ተማሪኹ ኣብዚ ስርሒ እዚ። ስለዚ እዚ ስርሒ እዚ ንዓቕምናስ ዝያዳ ከዓኒ ኣበሪኽዎ እዩ ማለት እዩ። ኣብ ስርሒት ፈንቅል እተን ብልጫታት ናይ ህዝባዊ ግንባር ዝነበረ እንታይ እዩ እንድሕር ኢልና፣ ሓደ ብቑዕ ዓቕሚ ኣጥርዩ ነይሩ። ከራኸል፣ ክዋጋእ፣ ክስዕር ዝኽእል ዓቕሚ ጥርዩ ነይሩ። ክብደት ናይ ምክልኻል ወይ እቲ ስርሒት ናይ ፈንቅል ወይ ናይ ብድሕሪኡ ዝሰዓበ እውን ናይ ምክልኻል ስራሕ ክሳብ ክንደይ ከቢድ ነይሩ ንምግላጹ ብዳታታት ወይ ከዓ ብኣሃዛት ክግለጽ ይከኣል እዩ። ንሕና ክንደይ ኢና ንትኩስ፣ ጸላኢ ክንደይ እዩ ዝትኩስ ምርኣዩ መነጻጸሪ ነቲ ክብደት ክገብር ይኽእል ማለት እዩ። ስለዚ ኣብ መዳፍዕ እንድሕር መጺና ወገን ሓንቲ ክድርቢ ከሎ ጸላኢ 5.6 ወይ ከዓ ናብ ሽዱሽተ ቦምባ እዩ ዝድርቢ ማለት እዩ። መዳፍዕ ጥራሕ፣ ናይ መዳፍዕ ጥራሕሲ ናብ ሽዱሽተ ይድርቢ ማለት እዩ። ስለዚ ሓደ ንሽዱሽተ ትግጥም ዝኸይድ ነይሩ ብመዳፍዕ ማለት እዩ፣ ብቦምባታት ናይ መዳፍዕ ማለት እዩ። ኣብ ታንክታት ተመጺና ሓደ ን20 እዩ ነይሩ እቲ ውድድር ማለት እዩ። ሓደ ን20 እዩ። ሓንቲ ቦምባ ናህና ወገን ክትኩስ ከሎ 20 ናይ ጸላኢ ቦምባታት ዝትኮስ ማለት እዩ። ኣብ ሮኬታት ዓበይቲ እዞም ከበድቲ ሮኬታት ዝበሃሉ BM 21፣ BM 24 ዝበሃሉ ዓበይቲ ሮኬታት እዚኣቶም ሓደ ንሸሞንተ እዩ እቲ ውድድር ነይሩ። ንሕና ሓንቲ ንድርቢ ከለና ጸላኢ ሸሞንተ ሮኬታት እዩ ዝድርቢ ማለት እዩ። ኣብ ሞርተራት ተመጺና ሓደ ን3.2 እዩ ማለት እዩ። ዳርጋ ሓደ ንሰለስተ ማለት እዩ። ሰለስተ ንሱ ክድርቢ ከሎ ንሕና ሓንቲ ኢና ንድርቢ ማለት እዩ። ስለዚ ኣብዚኦም መጺኻ ክትርኢ ከለኻ ብምሉኡ ናይ ጸላኢ ዓብላልነት ነይሩ እዩ። ናይ ጸላኢ ኣብ ተተኳሲ ናይ ጸላኢ ዓብላልነት ነይሩ ማለት እዩ። እዞም ናይ መዳፍዕን ሞርተራትን እንድሕር ኣብ ዓብላሊ ኣሊኻ ኸዓ፣ ብብዝሒ ኸዓ ትኮስ ኣሊኻ ኸዓ ብዝሒ ናይ መውጋእትን ናይ መስዋእትን ክመጋጥመካ ባህርያዊ እዩ ማለት እዩ። ኣብ ስርሒት ፈንቅልን ዝሰዓቡ ምርብራባትን ኣብ ልዕሊ ተጋዳላይ ዝወረደ መስዋእትን መውጋእትን ዳርጋ 90 ሚእታዊት ብናይ መዳፍዕን ሞርተራትን ደብዳባት እምበር ብጨመተ ተኹሲ ጸላኢ ዝወደቐ ውሑድ እዩ ነይሩ። እዚ ስርዓት ኢትዮጵያ ክሳብ ክንደይ ሃልኪ ተተኮስቲ ነይርዎ ዝሕብር እዩ። ስርዓት ኢትዮጵያ ኣብ ስርሒት ፈንቅል ኣብ ለካቲት 1990 ዝተተኮሰ ቦምባን ጥይትን እዚ ዝስዕብ እዩ። ንሓደ ተጋዳላይ ኣብቲ ግንባር ዝነበረ ከክንደይ ቦምባ፣ መዳፍዕን ሞርታርን ረሻሽን ምበጽሖ ኣዝዩ ዘስደምም እዩ። ስለዚ እንታይ እዩ ዝመስል ነይሩ? እተን ኣብቲ 3 ወርሒ ክንሪኦም ከለናስ እዘን ንሰን እየን። እተን 3 ወርሒ ክንሪኦም ከለናስ ንሕናስ ክሳብ 15,000 ቦምባ ናይ መድፍዕ ንትኩስ ነርና። እሱ ግን ናብ 87,000 ኣቢሉ እዩ ተኩሱ። እዚ ኸዓ ሓደ ንሽዱሽተ ኣቢሉ ዝጸጋጋዕ እዩ ማለት እዩ። እቲ ክብደት ነይርዎ ማለት እዩ። ኣብ ስርሒት ፈንቅል ዝተሳተፉ ወሃብቲ ደገፍ ክፍልታት ውድብ ተመክሮኦም እንታይ ይመስል ክንርኢ ኢና። ፈለማ ተመክሮ ኣባላት ሕክምና። ለ8 እቲ መጥቃዕቲ ተጀሚሩ፣ እቲ ዝኸበደ ዘጋጠመና ዕለት 9፣ ዕለት 10፣ ዕለት 11 ኣብ ሕክምና፣ ብሕክምና ዝኣተዉ ማለት እዩ። ስለዚ ዝበዝሐ ውጉኣት ዘጋጠሙና ሽዑ ነይሩ። እቲ ናይ መጀመርያ 3 ወርሒ ኣብ ማይ ኦለ ዝነበረ ኣዝዩ ከቢድ ስራሕ እዩ ነይሩ። ዕለት 9 ዝከረኒ 27 ጽዕነት ማርቸደስ ማኪና ውጉኣት ብሓደ ለይቲ ተቐቢልና። ናይ መጀመርያ 3 መዓልቲ ዝከረኒ ለይትን መዓልትን ብዘይ ዕረፍቲ ንሰርሕ ነይርና ምስ ዶክተር ሃብተ ማለት እዩ። ሕጂ እቲ ናይ መጀመርያ 3 ወርሒ ብኸምዚ ምርብራብ ቀጺሉ ቁሩብ ዝግ ምስ በለ ዶክተር ሃብተ ካብ ማይ ኦለ ናብ ካልእ ግንባር ዶክተር ተኸስተ ፍቓዱ ቀይርዎ። ሽዑ ኣነ ከም ጠርናፊ ኮይነ ቀጺለ ኣብኡ ሓደ ዓመት ጌርና ማለት እዩ። ሕጂ እቲ ሓደ ካብቲ ጽቡቕ ዝብሎ ኮይኑ ዝረኣየኒ ኣወዳድባ ናይ ህዝባዊ ግንባር ናይ ሕክምና ኣብቲ ቅድሚት ኩለን ክፍለ ሰራዊታት ነናተን መጥባሕቲ ኣሃዱታት ነይርወን። ንዓታተን ዝድግፋ ከዓ ሓደ ክልተ መጥባሕቲ ኣሃዱ ተደረብቲ ነይረን። ኣብቲ ናይ ቅድሚት ናይ ጽዕጽዕን ናይ ብርቱዕን ስራሕ ምናልባት ከይተራእዩ ዝሓለፉ ካልኣይ ግዜ መጥባሕቲ ዘድልዮም ምስቲ ዳሕራዋይ ሕክምና ኣብ ህዝባዊ ግንባር ዝነበረ እቲ ቀንዲ ናይ ግንባር ኣብ ኣፍዓበት ነዊሕ ምዃኑ ኣብ ማእከል ሓደ ካልእ መጥባሕቲ ኣሃዱ ተቐባሊ የድሊ ተባሂሉ ተኣሚኑሉ እዩ እቲ ናህና ነይሩ። ስለዚ ኣባና ሚስድ ንብሎም ወይ ከይተራእዩ ዝሓለፉ እንደገና መጥባሕቲ ዘድልዮም፣ ምርግጋእ ዘድልዮም፣ ካልእ ሪሳስቴሽን ዘድልዮም ወዘተ፣ እዚ ኩሉ ጌርና ኣብኡ ገለ መዓልታት ካብ 2 3 መዓልቲ ክሳብ ሰሙን ወይ ልዕሊኡ እውን ከም ኣድላይነት እንዳጸንሑ ንድሕሪት ንኣፍዓበት ንሰዶም ነይርና። መብዛሕትኦም እቶም ዝመፁና ከዓ ናይ ደብዳብ ዓይነት እዩ ነይሩ። ደብዳብ ናይ ነፈርቲ ይኹን ናይ ካልእ ይኹን ብብዝሒ ነይሩ። ሕጂ ኣብ መንጎ እዚ ዘጋጠመና ሕጂ ሓደ ዓብዪ ፀገም ነበረ። ደብዳብ ናይ ቢሰስ እዩ ነይሩ። ደብዳብ ናይ ቢሰስ፣ ኣነ ንመጀመርያ ግዜ እየ ከምኡ ክብደት መውጋእቲ ናይ ነፈርቲ ርእየ። ኣብ ብዙሕ ቦታታት ኣብ ሕክምናታት ተደብደበሉ ኣጋጢምኒ እዩ። ንኣብነት 77 ዒላ ገመድ፣ ሙሉእ መዓልቲ ካብ ረፋድ ጀሚሩ ስጋብ ፀሓይ ዕራርቦ ሙሉእ መዓልቲ ደብዲበኖም። መዓት ውግኣት ነይሮምና። ከምዚኣ ናይ ቢሰስ ግን ከቢድ መውጋእቲ ርእየ ኣይፈልጥን እየ። ምኽንያቱ ናይ እንዳ 70 ወጋሕታ ዝመፁ ብሙሉኦም ናብ ጉንዲ እዮም ተለዊጦም። ከተለልዮም ኣይትኽእል፣ ገለ ኣይትኽእል፣ ከሰል እዮም ተለዊጦም። ኣነ ሕጂ ኣብዚኣ እንደገና ራብዓይ ግዜ ይህረም ማለት እዩ። ጠቕላላ ካብኡ ካብ ስራሕ ወፃእ ኮይነ ተላዒለ ከይደ ማለት እዩ። ኣብዚኣ ህረም፣ ካብኣ ማይ ኦልዮ ከይድና፣ ኣብኡ ነፈርቲ ደብዲበናና፣ ኣብኡ እቲ ሕክምና ተሃሪሙ፣ መስዋእቲ ነይሩ። ኣብዚኣ መን ንተርፍ? ኣነን ኩሉ ሰብ ዝኽእል ከይዱ ሃዲሙ፣ ኣነ ወዲ ንኣምን ንበሃል ተሪፍና። ወዲ ንኣምን በይንና ተሪፍና፣ ንዓና ይባ ንፈትን ገለ መለ ብለኒ። ወዲ ንኣምን ኣነ ኣይክእልን እየ ኢለ። ንስኻ ኪድ ትኽእል ተኾንካ፣ ኣነ ግን ስለ ዘይክእል ኣብዚኣ ዕድለይ ክርኢ እየ። ንስኻ ውጻእ ብሎ። ከመይ ገይረ ገዲፈካ ከይዱ እሞ ገለ ብለኒ። ኖ፣ ኣነ ኣይክእልን እየ። ተኽኢልካ ውጻእ፣ ኪድ። ውጻእ ፈትን፣ ኣነ ግን ኣየብልኒ ኢለዮ። ብኸምዚኣ ኣጋጣሚ ኸኣ ኣይተሃረምኩን። እተን ነፈርቲ ምስ ኣበላ ሽዑ መጺኦም እቶም ሕክምና ከምዚ ጎይሶምኒ ከይዶም። ቀዳመይቲ መዓልቲ እየ ተወጊኤ። ንዓና ውጉኣት ሒዞምና ምስ ከዱ፣ ኣብኡ ኸኣ ነፋሪት ተደብዲብና። ኣብኡ ኸኣ ንጥርጣር ሃሪምኒ። ኣብ ኦፐሬሽን ከለኹ፣ እቲ ርእሰይ ምስ ተሃረምኩ፣ እንደገና ኸኣ ናይ ነፋሪት ምድጋም ነይርና። ሓካይምና ከማን ብዙሕ ኣወፍዮም እዮም። ኣብኡ ከማን ክንደይ ሓካይም ተሰዊኦም እዮም ምስቶም ውጉኣት። ክልተ ቴንዳሲ ተቐሊዐን ከይደን እየን ሽዑ ነፋሪት ምስ ሃረመታ። ንሕና ግን ኣብ ኦፕሬሽን ከለና ስለ ተሃረምና፣ ዋላ ዶክተራትና ከማን ነብሶም ኣወፍዮም እዮም ኣብኡ። ኣብዛ ጋሕያት ምስ ሰሓበ እየ ተወጊአ ኣነ። ሕጂ ክውጋእ ከለኹ ክሳድ እያ በዚኣ ኣትያስ በዚኣ ኣትያ ወፅያ ጥይት ማለት እዩ። ሕጂ ካብ ጋሕቴላይ ካብቲ ቢንቶ መካይን ተሰቒልና ኣብታ ላባ ንኣቱ ማለት እዩ ምሸት። ሕጂ እተን ቴንዳ ሓንቲ ጻዕዳ ቴንዳ ኣብ ብርኽ ዝበለን ዓባይ ቴንዳ ኸኣ ኣብቲ ለሰ ናይ ላባ እቲ ዛራ ኸኣ ብዝሎ ማለት እዩ። ካልእ እውን ናይ መጥባሕቲ ቴንዳ ቁሩብ ርሕቕ ዝበለ ነይሩ። ሕጂ ኣነ ኣብቲ እታ ጻዕዳ ቴንዳ ኣብኣ ምሸት ይኣቱ፣ ኣብኣ ሓድር። ሕጂ ንሶም ናይ ሙሉእ ግንባር እዩ፣ ናይ ባጽዕ ዋላ ናይ ኩሉ እቶም ውግኣት ማለት እዩ። ሕጂ ብምሉኦም ሃለዋቶም ዘጥፍኦም ኣብታ ጻዕዳ ቴንዳ ዝነበሩ ኩሎም በለን ህጀመን ኣርክበን ጥራይ ዝብሉ። ሕጂ ኣነ ኸዓ ኣብ ክሳደይ ስለ ነበረ ማህረምቲ እየ መዲቦም እምበር ጥዒተ እየ። ሕጂ ንግሆ እቲ ሓኪም መጽእ እሞ፣ "ዋእ ኬር፣ ኣነስ ካብዚኣ ኣውጽኣኒ" ብሎ። "ኖ፣ ኖ፣ ካብ ክሳድ ላዕሊ ስለ ዝኾንኪ ምስኦም እዩ መደብኪ" ብለኒ። "ኖ፣ ኖ፣ ኣነ እግረይ ጥዑይ እዩ። ብጾተይ ከኣ ኣለዋ ብዛ ዓቢ ቴንዳ እሞ፣ እዚ ክዳነይ ከኣ ክሓጽባለይ" ገለ ብሎ። "ዋእ፣ ከመይ ገይሩ ጥዑይ? እስከ ጠጠው በሊ" እብለኒ፣ ትስእ ኢለ ደው እብል። "ዋእ፣ ክሳዱ ተሃረመ ተጋዳላይሲ ንመጀመርታ ንዓኺ ርኢ ኣለኹ። ገለ ትርእዮ ኣለኪ እምበር፣ ከመይ ገይሩ ወይ ኣርተር ወይ ሕቖኺ ገለ ኢሉ ኩሉ ርእዮ ከፋፊቱ፣ ዋላ ሓንቲ ጥዒቲ ኢኺ እስኺ ደለኺ፣ በቃ ኪዲ በሊ ናብ ብጾትኪ" እብለኒ። ኣብታ ዓባይ ቴንዳ ንእሽተይ ኣፍልልያ ብጽሕ እብል። ኣብ ኣርሕዶ ትጸንሓኒ፣ "ዋ ጓል ቀሺ፣ ኣበይ ደኣ ሓዲርኪ ስኢንናኪ?" ትብለኒ። "ኣነስ ኣብዛ ጻዕዳ ቴንዳ እየ ሓዲረ" እብላ። "በል ንዕናይ ክንሓጽበልኪ እዚ ካምቻኺ" ትብለኒ። ኣብታ ዛራ ንሕና ክልቴና ብጽሕ ንብል። ሽዑ እታ ቀዳመይቲ ነፋሪት ነታ ኣነ ዝሓደርክዋ ቴንዳ ሓንቲ ቡምባ እታ ቀዳመይቲ ኣብኣ ትውድቕ። ብምልኦም እታ ኣብኣ ዝነበሩ ኩላ ትሓርር ማለት እዩ እታ ቴንዳ። ጸኒሓ እታ ሓንቲ ኸኣ እቲ ሰብ ማለት እዩ ፋሕ ይብል ካብታ ዓቢ ቴንዳ፣ እቲ እግሪ ዘለዎ። ሕጂ ምሳይ ዝኸዳ ነይረን፣ በዓል ጀሚላ፣ በዓል ዝሓሊማ፣ የእጋረን እዩ ማህረምተን። ዋላ ሓንቲ ኣብ ክልተ ቅነስ ምስ ተመለሳ ናብ ኣሃዱአን። ግን ብእግረን ክጎያ ስለ ዘይከኣላ፣ እታ ካልኣይቲ ነፋሪት ከኣ መሊሻ መጺኣ፣ ነታ ዓባይ ቴንዳ ከኣ ተውድቕ ኣላ። እዘን ክልተ ቴንዳ ኣብኣ ከለዋ ቃጸላ፣ ክንደይ ኣባላት ሕክምና እውን ምስኦም ተለኮም ኣለዉ። ሙሉእ መዓልቲ እቲ ዝወጸ ወጺኡ ኣብቲ ጎቦ ፋሕ ኢልና ውዒልና ንሕና። ኣነ እዘን ክልተ ምሳይ ዝወረዳ ጀሚላን ሓሊማን ዝያዳ ምሳይ ነይረን። ጀሚላ ሕጂ ብክልተ ዳንጋ እዩ ነይሩ መሃረምታ። እሳተን ዝክረን። ነብሲ ወከፍ ኣሃዱ ግን ኣብኣ ዘይተሰውኦ የለን። 11 ንግሆ ሰዓት 7 መጽያ ሓንሳብ ዘንብያ ትኽ ኢላ። ስለዚ ሙሉእ ሓበሬታ ረኺቦም ዝብል እምነት እዩ ነይርና ንሕና። ምኽንያቱ ከም ተመክሮ ሓንሳብ ዜራ ታርጌት እንድሕር ወቂዓ ኩሉ ግዜ ብሓበሬታ መሰረት እዩ፣ ካብ ተመክሮ ማለት እዩ። እንታይ እዩ እቲ ዓይነት ቦምባ ኢልና ምስ ሓተትናዮም ክላስተር ቦምብ ዝብል መግለጺ ሂቦምና ማለት እዩ። ብጾትና ማለት እዩ፣ ኣብ ላዕሊ ክላስተር እዩ። ምኽንያቱ ኣብ ኣየር ከሎ ምስ ተበተነ ኣብኡ ከሎ ሕሪዎ። እተን ቴንዳታት ሰለስተ ቴንዳ ነይረን፣ ሓንቲ ክፍሊ መጥባሕቲ፣ ክልተ ቴንዳታት ከዓ ውጉኣት ነበርወን። እታ ክፍሊ መጥባሕቲ ኣብኣ ከላ ኣሰራ ኣይነበረን። እታ ወሰነ ወሰና ተተኺላትላ ነበረት ምልክት ነይሩ፣ እሳ ግን ኣይነበረትን። እቲ ብኡ ነበረ ቁሑት ኣብ ድራምስ ነበረ፣ ስቴን ስቲል ከሎ እቲ ፎርሴፕ በሲዕዎ ወፂኡ። ከመይ ገይሩ በሲዕዎ ወፂኡ? እቲ መቐስ ይኹን እቲ ፎርሴፕ ይኹን ከመይ ገይሩ በሲዕዎ ወፂኡ? ስጋብ ሕጂ እዩ ዝገርመኒ። ካልኦት እቶም ክልተ ሓካይም ኣብኣ እናተዳለዉ ከለዉ፣ ኣነ ከዓ ምስኦም ክሰርሕ ሓቢረዮም ስለ ዝነበርኩ ቅድሚኣ ተዳልዮም ሓደ ሕሙም ቀሪቦም ከለዉ ክልቲኦም ተወጊኦም። ክልቲኦም እቶም ሓካይም። ኣነ ዳሕራይ መጥባሕቲ ንክልቲኦም ገረሎም። እሱ ከዓ ሰመረ፣ ዶክተር ሰመረ ሓሊበት ዘሎ ብርኩ ተወጊኣ፣ እታ ስከጆ ውሽጢ ብርኩ ነይራ፣ እሳ ኣውፅኤሉ። ንየማነ ከዓኒ፣ የማነ ሃይለ ከዓ ከብዱ ተወጊኡ፣ ንዕኡ እውን መጥባሕቲ ንክልቲኦም። ስለዚ ክልቲኦም ስለ ተወግኡ፣ እቶም ኣባላት ናይ ማይ ላባ ናብ ማይ ኦልዮ ወሲድና ደሪብና፣ እቲ ቦታ ኣስፊሕና ስራሕ ቀጺልና ማለት እዩ። ሕክምና ኣብ ክልተ ኢና ተመቒልና ንሕና። ኣብ ክልተ ተመቒልና፣ ሓደ እቲ መጥባሕቲ ኣሃዱ፣ እቲ ናይ ቅድሚት መጥባሕቲ ኣሃዱ፣ ብጸጋም ወገን በቲ ዝነበረ ናይ ግንባር ስርሒት ዝነበረ ብጸጋም ወገን ምስ ብርጌድ 71 ዝኸይድ፣ ብርጌድ 20ን ብርጌድ 10ን ከዓ ምስ 85 ዘለዉ ኮይኖም ንጋሕተላይ ንድግድግታ ዝኸዱ እዮም ነይሮም። ሕጂ ኣነ ምስታ ቅድሚት ዝኸደት እየ ነይረ። ዶክተር ቢንኣብ ኣብ ማይላባ ተቐባሊ ኮይኑ ኣብኡ ገዲፍናዮ። ዕለት 10 ንክስታይ ክንከይድ ተሓቢርና። ንደጎሊ ገጽኩም ሕለፉ ተባሂሉ ሓበሬታ መጺና። ንደጎሎ ክንከይድ ከለና እቲ ዕለት 10 እቲ ዝበዝሐ ውጉኣት ናይ ክፍለ ሰራዊት 70 ዝነበረሉ መዓልቲ እዩ። ብፍላይ ናይ ስጋለት ቀጣን ነይሩ። ናይ ናቫል ቤዝ ምእታውን ኣብቲ ከባቢ ዝነበረ ውጉኣት ኩሉን ናይዚ ኩሉ እዞም ኩሎም ውጉኣት ኣበዮም ኣጽኒሖምልና ንዓና ነዛ ኣሃዱ እዚኣ ኣበይ ኣጽኒሖም ኣብ ደጎሊ ኣሕሊፎሞም ጸኒሖም ንዓና ደጎሊ ኺዱ ምስ ተባህለ ምስ ኣተና ውጉኣት ተራጊፎም እዮም ጸኒሖም ናብኡ። ወጋሕታ ክኸውን ከሎ ቴንዳ ናይ መጥባሕቲ ኣሃዱ ተኺልና ወጋሕታ ኣቲና ስራሕ ጀሚርና ማለት እዩ። እቲ ውጉእ ብጣዕሚ ብዙሕ እዩ። ብፍላይ ናይ ስጋለት ቀጣን ብዙሕ ስለ ዝነበረ መስዋእቲ እውን ነይርዎ። ኣብዚ ዳርጋ ዕለት 10፣ 11 ካብ ኦኣር ከይወፃኹ ሰሪሐ ክብል እኽእል። ካብቲ ቴንዳስ ኣይወፃኹ። ኣብ ሓደ እዋን ሲ ስጋዕ እግሬ ዳሕራይ ክሪኦ ከለኹስ ሕበጥ ናይ እግሪ ከማን ኣስዒብለይ ነይሩ። ግን እቲ ወዳድባ ናይቲ መጥባሕቲ ኣሃዱ ኣብ ኣሶሳ እውን ተሳቲፎም ስለ ዝመፁ ፅቡቕ ምልከት ኣጥርዮም ነይሮም እቶም ኣባላትና። ብጣዕሚ ፅቡቕ ገይሮም ክሳይ ስርሒት ክሰርሑ ክኢሎም። ከምዚ እንዳሰራሕና ከለና ዕለት 11 ዶክተር ቢንኣብ እታ ክፍሊ መጥባሕቲ ናቱ ሒዙ ንደጎሊ መፂና። ካብ 10፣ 11፣ 12 ስጋዕ 13 እቲ ዝበዝሐ ውጉእ ናይ ክፍለ ሰራዊት 70 ዝነበረሉ እዩ። ነፈርቲ ብጣዕሚ እቲ ዝኸበደ እውን ኣብኡ ነይሩ። ነፈርቲ ሲ ዋላ ብፆትና ዝተሰውኡ ነይሮም ኣብኡ ብነፈርቲ። ዕለት 14፣ 15 እቲ ባፅዕ ውሽጢ ምስ ተኣትወ እዚ ኩሉ ህዝቢ፣ እቲ ህዝቢ ባፅዕ ተታሒዙ ዝነበረ ጅሆ ኩሉ ወፂኡ ንደጎሊ እዮም ሰዲዶሞ። ሕጂ ንዓና ፀቕጢ ኮይንና፣ ኢንፋክት ንክሻፋ ዶ ንገለ መለ ዶ ፀገም ኮይንና ኢልና ከማን ሓበሬታ ሂብና ነርና። ኣብ ርእሲኡ እቶም ዝነበሩ ውጉኣት ናይ ምሩኻት ስጋዕ 5,000 ውጉኣት ኣብታ ደጎሊ ብታ ጥቓና ኣምፂኦሞ ሕክምና ግበሩሎም ኢሎምና። ካብቶም ዝነበሩና እዚ ኩሉ ስራሕ ዝሰርሑ ዝነበሩ ኣባላት ሓደ ሓሙሽተ ሽዱሽተ ዝኾኑ ኣባላት ፈሊና ውጉኣት ነቶም ምሩኻት ጥራይ ዝሕክሙ ጌርና፣ ንህዝቢ ዝሕክም ሓደ ጉጅለ ጌርና። ስለምንታይ ብዙሕ ህዝቢ ስለ ዝነበረ ብምሉእ እቲ ህዝቢ ሲ ካብ ባፅዕ ደጎሊ እዩ ኣትዩ ብእግሩ ከም ዝኣቱ ኣብኡ ኣትዩ። ሕጂ እቲ ናቶም ምንቅስቃስ ናይቲ ህዝቢ ግን ንዓና ኣብ ሓደጋ ዳርጋ ኣብፂሕና። ማለት እዩ ኣብ ሓደ ድሕሪ ምትሓዝ ናይ ባፅዕ ክሻፋ ገለ ስለ ዝተረኣየ ናይ ሓደ ምሸት ናፓል ኣብቲ ዝነበርናዮ ናፓል ክወድቕ ክኢሉ። ካብቶም ውጉኣትና ዝነበሩ ስጋብ ሸውዓተ ሸሞንተ ዝኾኑ ሰብ ድዩ ነይሩ ኣይነበረን ክትፈልጦ ከማን ትፅገም። ህዝቢ ባፅዕ ሲ እዚ ኩሉ ጅሆ ምስ ሓዝዎም ሰለስተ ኣርባዕተ መዓልቲ ካብቲ ዕለት 8 ጀሚሩ፣ ብፍላይ ካብ ዕለት 10 ጀሚሩ ስጋዕ 16 ዝነበረ ሕክምና ከይረኸቡ ገለ ከይበሉ ስጋብ እቲ ቁሳሎም ሓሲኹ ማጎት ፈጢሩ እዮም መፂኦምና እቶም ህዝቢ። ነዚኦም ኩሎም ሓኪምና ከዓ ናብ ድሕሪት ናብቲ ናይ ማእከላይ ሕክምና ነፍዓበት ነብፅሖም ነርና። ሕብረተኣብ ተወጊኡ መፂኡ ኣብቲ ሕክምና ክፍለ ሰራዊት ከዓ ነፋሪት እትያልና። ነፋሪት ምስ እተባህልና ኣብኡ ከዓ ኣብዚ ተወጊአ ማለት እዩ። ኣብ ገርግሶም ኢደይ ተሰይረ፣ ቸስ ነይርኒ። ሕጂ መን ደንግፀኒ? ኣሰፋውሲ ኣውደ መን እዩ ነይሩ ተሃሪሙ? ንመጥባሕቲ ከኣቱስ ተዳልዩ ነይሩ። ኣታካ እዛ ነፋሪት ኣዳጊማቶ ኣብ ኩሉ ይበፅሐን ተሰዊኡ። ናይቶም ሓኻይምና ነበረ ጉዳይ ግን ንብሙሉእና የፀጉዑና ዳ እዮም ነይሮም እምበር ነብሶም ኣይኣልዩን እዮም ነይሮም። ብለይ መስዋእቲ ከዓ ተሪፎም። ካልእ ጓል ቀሺ ኣብ ስጋለት ተወጊኣ ምሳይ መፂኣ በቲ ናይ ቸሲ ማይ ኣትይዋ፣ ብኣፋ ማይ ኣትይዋ ኣብቲ ባሕሪ ምስ ኣትወት ከምዚ ገይሮም ቁልቁል ኣፋ ኣቢሎም በዚ እታ ማይ ወፀ ነይሩ ካብ ነብሳ ማለት በቲ ቸሲ ተወጊኣቶ ነበረት። ከይጠቐስኩ ክሓልፍ ኣይደልን እየ። ኣነ እታ ናይ ስጋለት ቀጣን ኣብታ ናይ መወዳእታ፣ እታ ናይ መወዳእታ መዓልቲ ይውጋእ። ተወጊአ ከዓኒ ንሕክምና ንኸይድ። ሽዑ እቲ ውግእ ምስ ተወደአ ድሕሪ ሰዓት 1 ግን ጀነራል ፊልጶስ ኣብቲ ሕክምና ሽዑ መፅእ። ጀነራል ፊልጶስ ንበዓል ብርሃነ፣ በዓል ዶክተር ብርሃነ ኣለዉ ኣብዚ። ኩሉ እዚ ዘሎ ውጉእ ብለይቲ ይንቀሳቐስ። ምኽንያቱ ወዲእና ኣለና ባፅዕ፣ ተቆፃፂርና ኣለና። እንተኾነ ግን ፅባሕ ንግሆ ኣንጊሄን ነፈርቲ ጸላእ ክመጻ እየን። ታርጌት ዝገብሮ ከኣ እዚ ደንጎሎ ዘሎ ቀዳማይ ረድኤታትና እዩ። ከምዚኣ ኢልና እቲ ዘድሊ ሓበሬታ ሂብዎም ነቶም ዝነበርና ውግኣት ወዘተ ርኢና። ሕጂ ንመብዝሕትኦም ክሰድዎም ዝግብኦም ሰዲዶሞም። ንገሌና ኣነ እቲ ማህረምተይ ምስ ሕቖን ምስ ገለን ዝተኣሳሰር ነበረ፣ ነዘን ዓበይቲ መካይን ተሰዲድናካ እቲ ቃንዛ መሊሹ ክገድድ እዩ ኢሎም ንገለ ሰባት ግን ንተርፍ። ልክዕ ከምታ ዝበላ ጀነራል ፊልጶስ ልክዕ ሰዓት 5 ሓሙሽተ ነፈርቲ መጻ። ኣነ እንቀሳቐስ ኣይነበርኩን። ኣብዚ ናይ ያታዊ ዓራት እየ ደቂሰ ነይረ። ክወርድ ኣይክእልን እየ። እታ ቴንዳ ዝነበርኩዋ ትቃጸል። ክሳብ እታ ኩሽከይን ትቐርብ። ሽዑ ዝገርመኒ እቶም ሕክምና ናይ ክፍለ ሰራዊት 70 በዓል ዶክተር ብርሃነ ብፍላይ ድማ ኣፈወርቂ በርሀ ባሬላ ሒዙ ይጎይ። እቶም ካልኦት ብእግሮም ክወፁ ዝኽእሉ ወፂኦም እዮም ናብቲ ገማግም። ኣብቲ ገማግም እውን እተን ነፈርቲ ክገድፎም ኣይኮናን። ኣነ ግን ካልእ ኣማራፂ ኣይነበረንን። ሽዑ ኣፈወርቂ በርሀ ነዛ ባሬላ ንስኻ ውረድ ዝገበርካ ጌርካ ዋላ ውደቕ ብዝኾነ ምስ ተጸገምካ ዘይትጣበብ የለን ወሪደ። ምስ ወረድኩ ግን ነታ ባሬላ ናባይ ሰዲድዋ። ብክልቲኤን ስሒቡ ኣውፅእኒ። ስለዚ ድማ እትኡ ዝነበረ ሕክምና በዓል ዶክተር ብርሃነ ከድሕኑን ክኢሎም። ኣብ ስርሒት ፈንቅል መጥባሕቲ ኣሃዱ ክፍለ ሰራዊት 85 መጀመርያ ስራሕና ኣብ ከባቢ ጋሕቴላ ኢና ጀሚርና። ሽዑ ሽዑ ምስቲ ሰራዊት ደድሕሪኡ ኢና ኣቲና። ኣብቲ ጀራዲን ናይ ጋሕቴላይ ኣብቲ ልዕሊኡ ገዛውቲ ነይረን፣ ኣብኡ ኢና ተሓቢርና፣ ኣብኡ ኣቲና። መጀመርያ ሓደ 30 ዝኾኑ ውጉኣት ነይሮምና። ምስ ደርማስ ኣብርሃም ናይ መደንዘዚ ሓኪምና እዩ ጀሚርና መጥባሕቲ። ዳርጋ ንልዕሊ 24 ሰዓት ብዘይ ምቁራጽ ሰሪሕና፣ ዳርጋ ኣጻፊፍና። ኣርኣቲና ወዲ ኣዘርያ፣ ደርማስ ኣንስተዝያ፣ ኣነን ጓል ስዩምን ኦኣሪስቲ፣ ኣበባ ካሕሳይ ተሓጋጋዚት ጓል ኣርባዕተ ትበሃል ማለት እዩ። ኣብዚ ስራሕና እንዳጀመርና ኣዝዩ ጽዑቕ ስራሕ እዩ፣ ንኣብዶመን ዝምልከት ዝያዳ ብፍላይ። ወዲ ኣዘርያ 24 ሰዓት ሰሪሑ፣ በጽቢጽካ ሽኮር እንዳስተኻዮ፣ እንዳሰረሐ ማለት እዩ እቲ ዝነበረ ኩነታት። ብኻልእ እውን ንሓደ ውግእ ክሳብ ተውጽእ፣ ሓደ ክሳብ ተእቱ፣ ወዲ ኣዘርያ በጥ ኢሉ ብሕቑኡ እግሩ ዝሰቕለሉ፣ ምኽንያቱ ሕበጥ ኣጋጢምዎ ዕረፍቲ ስለ ዘይነበረ ማለት እዩ። ንሕና እውን ብኡ መጠን እቲ 24 ሰዓት እቲ ኣቑሑት እውን እኹል ኣይኮነን፣ እቲ ናይ OR ኣቑሑት። ክልተ ሰለስተ መጥባሕቲ ምስ ገበርካሉ ዝቕጽል ዘሎ ከተምክን እዩ ዘለካ። ኣብቲ ሰዓት እቲ ከተምክን እንተኾይንካ ዓይንኻ ዘንቁር ኣይትርእን ኢኻ፣ ዕንጨቲ ተሳእነን ግርሑስ እዩ። ብተኸኽ ኢኻ ተሕልፎ፣ ንዐአን ከተምክን ነቲአን ከይተወድኣ ነቲአን ከተርክብ ስለ ዘለካ ማለት እዩ። እዚ ነምክን ባዕልኻ ዋርድያ ኢኻ፣ ባዕልኻ ሓኪም ኢኻ፣ ባዕልኻ ድረሲን ኢኻ፣ ባዕልኻ ኩሉ ንስኻ ኢኻ ማለት እዩ፣ ካሊእ የለን። ዋርድያ እውን ዓይንኻ ዘንቁር ኣይረኣየኒ። ጥፋእ እውን ኣለዋ በሃል ስለ ዝነበረ ዝተረፋ ኣዝዩ ጽዑቕ ሓለዋ እዩ ነይሩ። ውጉኣትና ኣብኡ እዮም፣ ኣብ ቢንቶ ምሳናን ማለት እዩ። እዚ ይሓልፍ ነይሩ ዕረፍቲ ዘይብሉ ማለት እዩ። ካብቲ ዝነበርናዮ ቦታ ንየማን ካብ ጋሕቴላይ ምስ ከድና BM 40 ብምልእታ ተፈኒያትና። ንሕና ኣይንሪኦን ኢና እቲ ቦታ ግመ ስለ ዝነበረ፣ ምስ ከፈተ ግን ትሕቲ ፖንስፒሮ ኢና ነርና ንሕና ኣብቲ ቀላዕ ቦታ ማለት እዩ። እቲ ዓይነት መውጋእቲ ሕጂ በብዓይነቱ ነይሩ። ሰብ መብዛሕትኡ ግዜ እንታይ እዩ ዝርድኦ? ከብዲ ጥራይ እዩ ዝርድኦ። ንኣብነት ኣኖሪዝም ዝበሃል ወይ ከዓ እዚ መውጋእቲ ናይ ሰራውር ደም ነይሩ። ሕጂ ኣብኡስ ንክትገብሮ ብጣዕሚ ኣሸጋሪ ነይሩ። ግን ድሕሪ ክንደይ ቃልሲ ኣንስተይቲ ኮይነ ወዲ ኣዘርያ ከ መጥባሕቱ ከምዚኣ ትግበር፣ ከምዚኣ ትግበር እንዳልና እቲ ሰብ ካብ መቑረፅቲ ኣድሒናዮ። ሓንቲ ግን ክዝክራ ደሊ፣ ሓደ ካብ ቤት ትምህርቲ ሰውራ ዝኸተተ ፊቶራሪ ጸኒሕና ናብኡ። ኣጋጣሚ ሞስጦፋ ዓብደልሓይ ይበሃል። ሞስጦፋ ዓብደልሓይ እንዳ 82 እዩ፣ ኣብ ደሙ እንተሃሪሙ ጸንሓና። ብምሉኡ መዓናጡ ኣብ መሬት ወዲቑ፣ ሓመድ ሑጻ ተጸያይቑ ጸንሓና እሞ፣ ይመስለኒ ኣነ እዮብ ተኸስተ ወዲ ሓወቦይ እዩ ዝሕክሞ ኮይኑ ስምዓኒ፣ ኣብ ስእሊ እውን ቁሩብ ሪኣ እየ። ሕጂ ንዕኡ ክንሕክም ኢልና ተቐላጢፍና ምስ ከድና፣ ጓል ሰጤ ኣላ፣ ኣብ ጅቡኡስ ከምዚ ኩርኩሕ ዝበለት ንእሽተይ ኖትቡክ ትጸንሓና እሞ፣ ክፍት ኣቢለ ተረኣኽዋስ፣ ሓጻር እያ። ካብታ ዝተበገሰላ ስጋብታ ሻዕ ግዜ ዕለታ ዓመተ ምህረታ ኩላ ተጻሒፋ ትጸንሓኒ። ጓሰጤ ነይራ ምሳይ። ኣብታ ገበራ እንታይ ይጽሕፈላ? "The world there is not my home." እዛ ዓለም እዚኣስ ኣይ ገዛይን እያ ይጽሕፈላ። ቀያሕቲ ዕምባባ እዩ። ደሓር ከም ዝሓተትኩ ካብ ደቀምሓረ እዩ ወጺኡ። ኣይጸንሐን ከኣ፣ ዋላ ዝኣክል ረድኤት ተተገበረሉ ኣብኣ ተሰዊኡ፣ ኣብኣ ከኣ ይቕበር ማለት እዩ። መጥባሕቲ ክትእትዎ ተኾንካስ ነቲ መደንዘዝን ነቲ መጥባሕትን ክጻወር ክኽእል ኣለዎ። ሓደ ሕጂ ጉዙንኡስ ካባይ ንላዕሊ ነይሩ፣ ክንዲ ገለ እዩ ዝኸውን ነይሩ፣ ኣይፈልጦን ስሙ። ፈጺሙ ካብ ሾክ፣ ካብ ሃለፍታ ምውጻእ ኣቢና። ኣጽኒሕናዮ፣ ኣጽኒሕናዮ፣ ተጸቢና፣ ተጸቢና፣ ተጸቢና። ሞት ሞት እዩ ወዲ ኣዜርያ ኢለ። እዚ ሰብዚ ነእትዎ። ምስቲ ኣነስቴዝያ ኣነ ላይት ፎኪስ ገይረ ክህቦ እየ። ንስኻ ከኣ ፋስት ኩን ኢልና ዝገርመኩም ጌርናሉ ካብ ሃለፍታ ኣይወፀን፣ ካብ ሾክ ኣይወፀን። ቀዳማይ ዝሓወየ ከኣ ንሱ ኮይኑ። ኣነ ብጣዕሚ ኩሉ ግዜ ዘይርስዖ። ኣብዛ ቦታ እዚኣ ዘጋጠመና መውጋእቲ ናይ ወዲ ኢታይ እዩ። ወዲ ኢታይ ካብ መእዘዚ ቦትኡ ካብ ድግድግታ ናባይ መጺኡ ዓሶ እዩ ሓሚሙ ይሕክም። ሕሽ ምስ በሎ ሽዑ ካብታ ቢንቶ ወጺኡ ናብቲ ጽርግያ ምስቲ ግንባር ይራኸብ። ሽዑ ተጠሊፉ ኢልና ኢና ንሓስብ። ቡምባታት ሲ ዘኒቡ እዩ። ከምዚ ሓደ ክልተ ኣይኮነን። ዘኒቡ እዩ እቲ ቡምባታት። ሽዑ ወዲ ኢታይ ኣብዛ ጸጋም የማነይቲ ሽምጡ ተወጊኡ። እቲ ሓደ ምስኡ ዝነበረ ምልክት ነታ ናይ ኢድ ሬድዮ እያ ነይራ። መንቁሳታ ከይዳ ቁሩብ ተሃሪሙ ደሓን እዩ። ንወዲ ኢታይ ሒዝናዮ ኣቲና። ሕጂ በዚ ወገን ሽምጡ ስለ ዝነበረ እታ መውጋእቲ ሓደ ሓደጋ ዝፈራሕክዎ ናይ ኩሊት ማህረምቲ ከይህልዎ እዩ። ግን ጽቡቕ ኣጋጣሚ ኮይኑ ናይ ኩሊት ማህረምቲ ከም ዘይብሉ ኣረጋጊጸ። ድሕሪኡ ኢንፊዥን ጌርና ከም ኩሎም ናይ ኣብዶመን ውግኣት ማዕናጡ ተሃሪሙ ክኸውን ስለ ዝኽእል፣ ተኸታቲልናዮ። ሙሉእ ለይቲ ኮፍ ኢለ ኣብ ጎኑ ክከታተሎ ሓዲረ። ንግሆ እንተሰማዕኩ ማዕናጡ ክንቀሳቐስ ጀሚሩ። ኦ፣ ማዕናጡ እውን ደሓን እዩ ዘሎ ማለት እዩ ኢለ። ንጽባሒታ ኣታ ወዲ ኣዘርያ ጠምየ እምበር ኢሉኒ። እወ ጽቡቕ። ሕጂ ትሓዊ ኣለኻ፣ ሓዊኻ ማለት እዩ፣ ካብ ሓደጋ ወጺእካ፣ ጽቡቕ ኢለ ኢንፊዥን ኣውሪደሉ። ወዲ ኢታይ ምስ ተሃርመ፣ ብኣፉ እዩ ቀልጢፉ ደም ክስታይ ገይሩ። ንወዲ ኣዘርያ፣ ወዲ ኣዘርያ እንቋዕ እስኻ ኣይኮንካ። እዛ ኩላ ሰብ ዶ ርግፍ ክትብል? ኣንዳ እዚ ወታደር ዕደ። ገሬ ነይሩ ሽዑ መጺኡ፣ ገሬ ወርቂ ጦባ። ገሬ፣ እስኻ እንቋዕ ኣይኮንካ፣ እዛ ኩላ ሰብ ዶ ብጥሜት ሽምን ክትብል? ይብሎ ማለት እዩ። ከምዚ ኢሉ ንባጽዕ ይሰዶ። ኣጋጣሚ ኮይኑ ባጽዕ እውን ቅብጸት ይጸንሕ። ቅብጸት ጸኒሑ ወዲ ኢታይ ኣብኡ ከሎ ንጻብራ እዩ ዝሓልፍ። እታ ስኮጆ ወጺኣ ብድሕሪኡ እውን መጺኡ ማለት እዩ።